ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ርሑስ በዓል ትንሳኤ እንዳበልኩ፣ ሎሚ ሰኑይ 6 ግንቦት ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኮርፖሬሽን መድሃኒትን ናውቲ ሕክምናን ጠለብ ትካላት ጥዕና ንምምላእ ይሰርሕ ከም ዘሎ ገሊጹ። ብኮርፖሬሽን ጥሪትን ዝራእትን ዝተመደባ ትራክተራት ኣብ ንኡስ ዞባ ባረንቱ ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ሎሚ ኣብ ዝተኻየደ ሳልሳይ መድረኽ ጂሮ ዲ ኢታልያ ቢንያም ግርማይ ሳልሳይ ወጺኡ። ፕሬዚደንት ፑቲን ሰራዊት ሃገሩ ካብ ኔቶ ክመጽእ ዝኽእል ስግኣት ንምብዳህ ተወሳኺ ልምምድ ከካይድ ኣዚዙ። ህንዲ ብቁጠባ ንጀርመንን ጃፓንን ቀዲማ ኣብ ሳልሳይ ደረጃ ክትስራዕ ከም እትኽእል ተኣሚቱ። ኣብ ፓኪስታን ዝወቕዐ ድሕሪ 1961 ዝበርትዐ ዝናብ ከቢድ ሰብኣውን ንዋታውን ክሳራታት ኣውሪዱ። ኣብ ዝርዝሩ ክንሰግር፣ ኣብ ምእታውን ምክፍፋል መድሃኒትን ናውቲ ሕክምናን ዝነጥፍ ኮርፖሬሽን ፋርማኮር ንኹለን ኣብ ትሕቲ ሚኒስትሪ ጥዕና ዝመሓደራ ትካላት ጥዕና፣ ከምኡ ንናይ ግሊ ፋርማሲታትን ካልኦትን ብርትዓዊ ዋጋ፣ ብቕዓቱን ውሕስነቱን ዘተኣማምን መድሃኒት ናውቲ ሕክምና ንምቕራብ ይሰርሕ ኣሎ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኮርፖሬሽን መድሃኒትን ናውቲ ሕክምናን ኤርትራ፣ ፋርሚኮር፣ ጠለብ ብቕዓቱን ውሕስነቱን ዘተኣማምን መድሃኒትን ናውቲ ሕክምናን ትካላት ጥዕናን ንምምላእ ይሰርሕ ከም ዘሎ ኣካያዲ ስራሕ መሸጣን ምክፍፋልን ኣቶ ዮሴፍ ባህልቢ ገሊጹ። ፋርሚኮር ንኹለን ኣብ ትሕቲ ሚኒስትሪ ጥዕና ዝመሓደራ ትካላት ጥዕና፣ ከምኡውን ንናይ ግሊ ፋርማሲታትን ካልኦትን ብርትዓዊ ዋጋ ከም ዘከፋፍል ዝሓበረ ኣቶ ዮሴፍ፣ ዝበዝሐ መድሃኒትን ናውቲ ሕክምናን ካብ ወጻኢ ዝዕደግ ክኸውን እንከሎ፣ 35 ዓይነታት መድሃኒት ኣብ ትካል መድሃኒት ኣዘል ዝስራሕ ናይ ውሽጢ ሃገር ፍርያት ከም ዝኾነ ገሊጹ። ዝተፈላለየ መድሃኒት፣ ናውቲ ሕክምና፣ መሳርሒ ላቦራቶሪ፣ ዓበይቲ ኢኩፕመንትስ ካብ ውሽጢ ዓዲ ይኹን ካብ ወጻኢ ሃገር፣ ዝበዝሐ ክፋሉ ካብ ወጻኢ ሃገር ከም ዝዕደግ ገይሩ ናብ ትካላት ሚኒስትሪ ጥዕና፣ ናብ ብሕታውያን ፋርማሲታት፣ ናብ መላእ ሃገር ዝርከባ ትካላት ጥዕና የከፋፍል። መድሃኒትን ናውቲ ሕክምናን ኣዝዩ ተኣፋፊ፣ ተነቃፊ ነገር ከም ምዃኑ መጠን ከኣ ዘድሊ ጥንቃቐታት ይግበረሉ ማለት እዩ ኣብ እዋን ዕድጊ። ልዕሊ 2000 ዓይነት መድሃኒትን ናውቲ ሕክምናን ኣብ ትሕዝቶ ብምሓዝ፣ ከከም ኣድላይነቱ ትሕዝቶ ብዝፈቕዶ ናብ ኩለን ትካላት ጥዕና የከፋፍል። ኩሉ መድሃኒታትን ናውቲ ሕክምናን ቅድሚ መስርሕ ዕድጊ ምፍጻሙ ቴክኒካዊ፣ ሕክምናውን ፋይናንሳውን ገምጋም፣ ናብ ሃገር ምስ ኣተወ ድማ ቅድሚ ናብ ኣገልግሎት ምውዓሉ ምስ ሃገራዊ ትካል ቁጽጽር መግብን መድሃኒትን ብምትሕብባር ደቂቕ ገምጋም ከም ዝግበረሉ ብምጥቃስ፣ ኣብ 2023 ዋጋ ልዕሊ 32 ሚልዮን ዶላር መድሃኒትን ናውቲ ሕክምናን ካብ ወጻኢ፣ ልዕሊ 141 ሚልዮን ናቕፋ ዝዋግኡ ድማ ኣብ ትካላት መፍረ መድሃኒት ኣዘል፣ መፍረ ኦክሲጅን ኦሮታን ትካል መፍረ መነጽር ፍረድ ሆሎውስን ዝፈረየን ዝተዓደገን ምዃኑ ኣረጋጊጹ። መድሃኒትን ናውቲ ሕክምናን ናብ ትካል ፋርሜኮር ምስ ኣተወ፣ ኩሉ እቲ ዘድሊ ምፍታሽ ይግበረሉ። በቶም ዝምልከቶም ክኢላታት ዘድሊ ምፍታሽ ይግበረሉ። ንግዳማዊ ትሕዝቶ ናይቲ ፍርያት፣ ኣብቲ ኣካላዊ ትሕዝትኡ፣ ኣብቲ ውሽጣዊ ደቂቕ ገምጋም ድማ ይግበረሉ። ምናልባሽ እቲ ኣፍራይ፣ ስም ኣፍራይ ናይቲ ትካል፣ ኤክስፓየር ዴት ናቱ፣ እቲ ባች ናምበር ናቱ፣ ካልእ ዝርዝራዊ ዝኾነ ቴክኒካዊ ነገራት ቸክ ተገይሩ ብቑዕ ምስ ዝኸውን ጥራይ ናብ ሃገር ናብቲ ዕዳጋ ከም ዝቐርብ ግበር ማለት እዩ። እዚ ብዝለዓለ ደረጃ ምስ ሃገራዊ ቁጽጽር ምግብን መድሃኒትን ሚኒስትሪ ጥዕና ብሓባር ብምዃን ንሰርሓሉ ኣላ ማለት እዩ። ኣብቲ ዓመት ዋጋ 606 ሚልዮን ናቕፋ መድሃኒትን ናውቲ ሕክምናን ኣብ መላእ ሃገር ናብ ዝርከባ ትካላት ጥዕና ክከፋፈል እንከሎ፣ ካብኡ እቲ 79 ሚእታዊት ኣብ ትሕቲ ሚኒስትሪ ጥዕና ንዝርከባ ትካላት ጥዕና፣ እቲ 21 ሚእታዊት ድማ ንካልኦት ትካላት መንግስትን ናይ ብሕትን ከም እተኸፋፈለ ዝገለጸ ኣቶ ዮሴፍ፣ ልዕሊ 77,000 ሜተር ኩቦ ኦክስጅን እውን ናብ ኩለን ትካላት ጥዕና ከም እተመቓርሐ ኣብሪሆም። በዚ መሰረት ንሃገራዊ መወከሲ ሆስፒታል ኦሮታ ሲቲ ስካን ክዕደግ እንከሎ፣ ተንቀሳቓስን ቀዋምን ማሽናት ራጂ፣ መደንዘዚ፣ መምከንን ላቦራቶርን ከምኡ እውን በረኪና ዘፍርያ ማሽናትን ናውቲ ፊዚዮቴራፕን ናብ ኩለን ዞባታት ከም እተመቓርሐ እቲ ሓበሬታ ኣነጺሩ። ብኮርፖሬሽን ጥሪትን ዘራእትን ዝተመደባ ትራክተራት ኣብ ንኡስ ዞባ ባረንቱ ብርቱዕ ዋጋ ኣገልግሎት ማሕረስ ነቕልን ይህባ ኣለዋ። ሓላፊ ናይቲ ኮርፖሬሽን ኣብቲ ንኡስ ዞባ ኣቶ መድሃኒ እያሱ፣ እቲ ዕማም ብኣላይነት ኣባላት ሚኒስትሪ ሕርሻን ኮርፖሬሽንን ይካየድ ከም ዘሎ ብምሕባር፣ በዚ ተበጋጊሱ ዘሎ ስራሕን ኣቐዲሙ ኣብ ገለ ንኡስ ዞባታት ዝተገብረ ፈተነን ኣብ ኣገዳስነት ነቕሊ ዝነበረ ትሑት ርድኢትን ንቕሓትን ክብ እናበለ ከም ዝመጽእ ኣገንዚቡ። እቲ ዝካየድ ዘሎ ንጥፈታት ማሕረስን ነቕልን ንሰዓት ብ175 ናቕፋ ከም ዝኾነ ብምጥቃስ ድማ፣ ዘድሊ ዓቕሚ ትራክተራትን ዓቕሚ ሰብን ተዋዲዱ ስለ ዘሎ፣ ኣብ ካልኦት ንኡስ ዞባታት እውን ከም ዝወሃብ ገሊጹ። ኣብ ዞባ ጋሽ ባርካ ነቕሊ ዝውቱር ከም ዘይነበረ ዝሓበረ ክኢላ ምዕቃብ ማይን ሓመድን ኣቶ ቢንያም ኦስያ ብወገኑ፣ ሳላ ዝተቐስመ ተመክሮ ንሓረስቶት ዝተዋህበ ኣስተምህሮን ግና እቲ ስራሕ ውጽኢታዊ ክኸውን ከም ዝሓገዘ ብምሕባር፣ ሓረስቶት ፍርያምነት ሓመድ ንምስሳን መሰረታዊ ወፈራታት ከካይዱ ተላብዩ። ሓረስቶት ኣብ መወዳእታ፣ ነቕሊ ካብ ዝተኻየደሉ ግራውቲ ተመክሮ ብምቕሳም ጥቕምታቱ ስለ ዝተረድኦም፣ ብስማዊ ክፍሊት ንዝረኸብዎ ዘለዉ ኣገልግሎት ነቕሊ ምስጋና ኣቕሪቦም። ኣብ ንኡስ ዞባ ሰንዓፈ ኣብ ምሕደራ ገንዘብን ንብረትን ኣብያተ ትምህርቲ ንዝነጥፉ 100 መምህራን ስልጠና ተዋሂቡ። እቲ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዝርከባ ኣብያተ ትምህርቲ ንዝተዋጽኡ መምህራን ዝተዋህበ ስልጠና፣ ውሕሉል ኣጠቓቕማ ገንዘብን ንብረትን ኣተሓሕዛ ፋይናንሳዊ ሰነዳት፣ ከምኡውን ግቡእ ምሕደራ ንብረት ኣብያተ ትምህርቲ ኣብ ዝብሉን ካልኦት መሰረታውያን ዛዕባታትን ዘተኮረ እዩ። ቀንዲ ዕላማ ናይቲ ስልጠና ኣብ ኩለን ኣብያተ ትምህርቲ ምዕሩይን ስሉጥን ኣተሓሕዛን ምሕደራን ገንዘብን ንብረትን ንምትእትታው እዩ። ሓላፊ ኣብያተ ትምህርቲ ንኡስ ዞባ ሰንዓፈ መምህር ዑመረዲን መሓመድ ኣብ ዝሃቦ ቃል፣ ኣብ ምሕደራ ፋይናንስን ንብረትን ሓሓሊፎም ዝረኣዩ ድኻማት ንምፍዋስን ንምእራምን ዝሕግዝ ስልጠና ከም ዝኾነ ብምሕባር፣ ተሳተፍቲ ንዝቐሰምዎ ትምህርቲ ኣብ ስርሖም ብግቡእ ከተግብርዎ ኣዘኻኺሩ። ኣብ ንኡስ ዞባ ሰንዓፈ ካብ ቅድመ ትምህርቲ ክሳብ ካልኣይ ደረጃ ኣገልግሎት ዝህባ 47 ትካላት ትምህርቲ ኣለዋ። ኣብ ንኡስ ዞባ ሓጋዝ ኣፍልጦ ሕብረተሰብ ኣብ ሕጊ ብምዕባይ ገበናትን በደላትን ንምንካይ ዝዓለመ ጎስጓስ ካብ 1 ክሳብ 30 ሚያዝያ ኣብ ዝተፈላለያ ምምሕዳራት ከባቢ ተኻይዱ። ኣዛዚ መደበር ፖሊስ ንኡስ ዞባ ሰርጌንተ ነጋሲ ተኸስተ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ዘሰክፍ ተርእዮ ገበናትን በደላትን እኳ እንተዘየለ፣ ነቲ ሓሓሊፉ ዝኽሰት ዘይስነ ምግባራዊ ኣካይዳ ንምእራምን ሃሳይ ልምድታት ንምግታእን ምትሕብባር ህዝቢ ክዓዝዝ ኣዘኻኺሩ። ሓላፊ መርመራ ገበን ኣቶ ኢብራሂም ዓብደላ ብወገኑ፣ ኣብ ቀዳማይ ርብዒ ዓመት 2024 ብዛዕባ ዝተመዝገበ ገበናትን በደላትን መብርሂ ድሕሪ ምሃብ፣ ኣብ ዝተፈላለያ ከባቢታት ኮማዊ ፖሊስን ሽማግለ ዕርቅን ስለ ዘለዉ፣ ጉዳያት ቅድሚ ናብ መደበር ፖሊስ ምኻዶም ብሽምግልናን ዕርቅን ዝዓርፉሉ መዳያት ክፍጠር ኣተሓሳሲቡ። ነበርቲ ብወገኖም፣ እቲ ዝተዋህቦም ኣስተምህሮታት ኣማእዛኒ ምዃኑ ብምጥቃስ፣ ቀጻልነት ክህልዎ ተላብዮም። ኣብ ምምሕዳር ከባቢ ማይ ሓባር ንኡስ ዞባ ጊንዳዕ መዓልታዊ ብተሳትፎ ልዕሊ 400 ጉልበት ሰብ ዝምስገን መደባት ምዕቃብ ማይን ሓመድን ምክንኻን ኣግራብን ይካየድ ኣሎ። ኣብቲ ብውድብ መልክዕ ዝሰላሰል ዘሎ ንጥፈታት ዛጊት ኣብ ውሽጢ ሸሞንተ ኣዋርሕ ኣስታት 25,000 ሜትሮ ዛላን ልዕሊ 22,000 ሜትሮ ክቦ ከትርታትን ከም እተሰርሐ ኣመሓዳሪ እቲ ምምሕዳር ከባቢ ኣቶ ምሕረተኣብ ኣሰፋው ገሊጹ። ብዘይካዚ ልዕሊ 5,000 ኣግራብ ኣብ ቀላጥ ከባቢታት፣ ኣብያተ ጸሎትን ኣብያተ ትምህርትን ከም ዝተተኽሉን ውጽኢት ከም ዝተረኸበሎምን ኣረዲኡ። ተሳተፍቲ ድማ እቲ ብስሩዕ ዝቕጽል ዘሎ ወፈራታት ፍግረ መሬት ብምክልኻል ኣከባቢ ኣብ ምርጋእ ዘለዎ ተራ ቀሊል ከም ዘይኮነ ተገንዚቦም ብዝለዓለ ከም ዝቕጽልዎ ገሊጾም። እዚ ከምዚ ኢሉ እንከሎ፣ ሰራሕተኛታት ፋብሪካ ሕጡብን ማቶኔላን ሰገን፣ ከምኡውን ትካል ጽርበት ዕንጸይቲ ደንጎሎ እምነ በረድን ዓረን ብምኽንያት ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ኣብ መቓብር ሰማእታት ግንባር ጊንዳዕ ንዝርከብ ኣግራብ ናይ ምክንኻን ወፈራ ከም ዘካየዱ ወኪል ኤሪና ሓቢሩ። ብኻልእ ወገን፣ ተቐማጦ ዓደ ብዑር ንኡስ ዞባ ሰገነይቲ ገንዘቦምን ጉልበቶምን ኣወሃሂዶም ካብ ጸሊም ጽርግያ ናብ ዓዶም ዝኣቱ ሓድሽ ናይ ሓመድ ጽርግያ ሰሪሖም። እቲ ብደገፍ ማሽነሪ ዝተሰርሐ ጽርግያ ብክፍሊ ቴክኒክ ምምሕዳር ንኡስ ዞባ ዝተቐየሰ ምዃኑ ኣባላት ኮሚተ ዓዲ ሓቢሮም። ነበርቲ ብወገኖም፣ ኣቐዲሞም ክግልገልሉ ዝጸንሑ ጽርግያ ዘይምቹእን ብውሕጅ ዝተባሕጎገን ስለ ዝኾነ፣ ነቲ ተበግሶ ከም ዝወሰዱ ብምግላጽ፣ ኣብቲ ስራሕ ዝተንጸባረቐ ውህደትን ተወፋይነትን ኣብቲ ካልእ ልምዓታዊ መደባት እውን ክድገም ኣዘኻኺሮም። ሎሚ 6 ግንቦት ኣብ ዝተኻየደ ሳልሳይ መድረኽ ጂሮ ዲ ኢታልያ፣ ኤርትራዊ ተቐዳዳማይ ኣባል ቤልጅማዊት ክለብ ኢንተር ማርሼ ቢንያም ግርማይ ሳልሳይ ወጺኡ። ቢንያም ነዚ 166.3 ኪሎ ሜተር ዝሸፈነ ውድድር ካብቲ ቀዳማይ ዝወፀ ቤልጅማዊ ቲም ማርየል ግዜ ከይከሰረ ብ3 ሰዓት 54 ደቂቕን 35 ካልኢትን እዩ ዛዚምዎ። ቢንያም ኣብዚ ሓያል ናይ ሎሚ መድረኽ ክዕወቱ ትፅቢት ተገይሩሎም ካብ ዝወዓሉ ሓያላት ተቐዳደምቲ ነይሩ። ኣብዚ ካብ 4 ክሳብ 26 ግንቦት ዝካየድ ኣብ 21 መድረኻት 3400.8 ኪሎ ሜተር ዝሽፍን መበል 107 ጂሮ ዲ ኢታልያ ሰለስተ ኤርትራውያን ማለት ቢንያም ግርማይ፣ ሄኖክ ሙሉ ብርሃንን ኣማኑኤል ገብረ እግዚኣብሔርን ምስ ክለባቶም ይወዳደሩ ኣለዉ። ጂሮ ዲ ኢታልያ ጽባሕ ብናይ ራብዓይ መድረኽ ውድድር ቀጺሉ ክውዕል እዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ሩስያ ቭላድሚር ፑቲን ሰራዊት ሃገሩ ካብ ኔቶ ክመጽእ ዝኽእል ስግኣት ንምብዳህ ታክቲካዊ ኒውክሌራዊ ኣጽዋር ዘጠቓለለ ልምምድ ከካይድ ኣዚዙ። እዚ ኣቐዲሙ ካብ ዝተኻየደ ልምምዳት ብዓይነቱን ዘሳትፎ ኣጽዋርን ዝተፈልየ ምዃኑ ዝግለጽ ዘሎ ልምምድ ኣብ ቀረባ መጻኢ ከም ዝካየድ ሚኒስትሪ ምክልኻል ሩስያ ሓቢሩ ኣሎ። እቲ ልምምድ ንናይ ምውጋእ ዓቕሚ ሰራዊት ሩስያ ሓጋዚ ምዃኑ ሚኒስተር ምክልኻል ሰርጌ ሾይጉ ኣፍሊጡ። ምስፍሕፋሕ ኔቶ ወታደራዊ ዓቕማ ብዓይነትን መጠንን ክብ ከተብሎ ከም ዝደፋፍኣ እትገልጽ ሩስያ፣ ኣቐዲማ ልዕሊ ፍጥነት ድምጺ ዝውንጨፍ ሚሳይላት ዘጠቓለለ ዘመናዊ ኣጽዋር ናይ ዕጥቃ ከም ዝጸንበረት ይፍለጥ። ብዘይካዚ ሩስያ ንቁጽሪ ሰራዊታ ናብ ልዕሊ 1.3 ሚልዮን ክብ ከም ዘበለቶን እቲ ኣሃዝ መሊሱ ክዛይድ ምዃኑ ምግላጻን ጸብጻባት የረድኡ። ህንዲ ኣብ ዝመጽእ 5 ዓመታት ብቁጠባ ንጀርመንን ጃፓንን ቀዲማ ኣብ ሳልሳይ ደረጃ ክትስራዕ ከም እትኽእል ቀዳማይ ሚኒስተር ህንዲ ናሬንድራ ሞዲ ሓቢሩ። እዚ ዝግለጽ ዘሎ ቁጠባ እታ ሃገር ኣብ ራብዓይ ርብዒ ናይ 2023 ብልዕሊ 8 ሚእታዊት ከም ዝዓበየ ድሕሪ ምቅልሑ እዩ። ብፍላይ ኣብ ጽላታት ምህዞን ሰንዓን እወታዊ ገስጋስ ከም እተመዝገበ እዩ ቀዳማይ ሚኒስተር ናሬንድራ ሞዲ ዝሕብር። ይኹን እምበር 15 ሚእታዊት ካብ ጃምላ ሃገራዊ እቶት ህንዲ ዝሽፍን ጽላት ሕርሻ ብሰንኪ ክሊማዊ ነውጺ ኣዕጋቢ እቶት ከም ዘይተረኽቦ ቀዳማይ ሚኒስተር ሞዲ ኣፍሊጡ ኣሎ። ኣህጉራዊ ማዕከን ገንዘብ ቁጠባ ህንዲ ኣብ 2024 ብ6.5 ሚእታዊት ክዓቢ ከም ዝኽእል ግምታቱ ክህብ ጸኒሑ ኣሎ። ኣብ ፓኪስታን ኣብ ዝሓለፈ ወርሒ ሚያዝያ ድሕሪ 1961 እቲ ዝበርትዐ ዝናብ ከም ዝወቅዐን ከቢድ ሰብኣውን ንዋታውን ክሳራ ከም ዘውረደን ተገሊጹ። እቲ ዝናብ ብዘስዓቦ ዕልቕልቕ ልዕሊ 140 ሰባት ክሞቱ እንከለዉ፣ ልዕሊ 3500 ኣባይቲ ከም ዝዓነወ፣ ኣብ ልዕሊ ካልእ ትሕተ ቅርጺ ድማ ከቢድ ዕንወት ከም ዝሰዓበ ተፈሊጡ። ኣብ ፓኪስታን ኣብ 2022 ብዝተኸስተ ብርቱዕ ዝናብ ልዕሊ 1700 ሰባት ከም ዝሞቱን ልዕሊ 30 ቢልዮን ዶላር ዝግመት ንዋታዊ ዕንወት ከም ዝወረደን ጸብጻባት ይሕብሩ። እዚ ኣብ ፓኪስታን ዝተኸስተ ብርቱዕ ዝናብ ሰፊሕ ክፋል ኣህጉር ኤስያ ብብርቱዕ ማዕበላዊ ዋዒ ተጠቒዑ ኣብ ዘለወሉ እዋን እዩ ዘጋጥም ዘሎ። ኤስያ ብሳዕቤናት ክሊማዊ ዋዒ ብኸቢድ ካብ ዝህሰ ዘሎ ከባቢታት ዓለምና ምዃና ይጥቀስ። ኣብ ራፋሕ ብኣጋር ዝተሰነየ ስርሒት ከካይድ ምድላዋት ከም ዘጻፈፈ ዝገልጽ ዝጸንሐ ሰራዊት እስራኤል፣ ነበርቲ ምብራቓዊ ሸነኽ ናይዚ ኣብ ደቡባዊ ወሰናስን ቃዛ ዝርከብ ከባቢ ከግዕዙ ኣዚዙ። በዚ ድማ ካብ ካልእ ክፋል ቃዛ ተመዛቢሎም ኣብቲ ከባቢ ተዓቒቦም ዝጸንሑ ፍልስጤማውያን ዳግማይ ክግዕዙ ተገዲዶም ከም ዘለዉ ተጋዊሑ። እስራኤል ኣብዚ ልዕሊ 1.5 ሚልዮን ፍልስጤማውያን ተዓቒቦምሉ ዘለዉ ራፋሕ ክተካይዶ ወጢና ዘላ ደብዳብ ደው ከተብል ክቐርበላ ዝጸንሐ ጻውዒት ዛጊት ጸማም እዝንያ ሂባቶ ዘላ። እዚ ከምዚ ኢሉ እንከሎ፣ ሓማስ ካብ ራፋሕ ብዝወንጨፎ ሮኬታት ሰለስተ ኣባላት ሰራዊት ከም እተቐትሉን ሓያሎ ካልኦት ከም ዝቖሰሉን ኣፈኛ ሰራዊት እስራኤል ሓቢሩ። እቲ መጥቃዕቲ ኣብ ካረም ሻሎም ተባሂሉ ዝጽዋዕ መራኸቢ መስመር ምስ ቃዛ ከም እተፈጸመ ዝጠቐሰ እቲ ኣፈኛ፣ ሓማስ ኣብ ራፋሕ ዓሪዱ ከም ዘሎ ዘመስክር እዩ ክብል ኣነጺሩ። ብተመሳሳሊ፣ እስራኤል ኣብ ደቡባዊ ወሰናስን ሊባኖስ ብዘካየደቶ ደብዳብ ሰብኣውን ንዋታውን ክሳራታት ከም ዝወረደ ተገሊጹ። እዚ ደብዳብ እዚ ነቲ ምንቅስቓስ ሕዝቡላህ ብ5 ግንቦት ኣብ ልዕሊ ኣብ ሰሜናዊ እስራኤል ዘካየዶን ንዋታዊ ክሳራታት ዘውረደን መጥቃዕትታት ስዒቡ እዩ ዝካየድ ዘሎ። ኣብ ሰለስተ ሃገራት ኤውሮጳ ዑደት ንምፍጻም ብ5 ግንቦት ፈረንሳ ዝኣተወ ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ምስ ፕሬዚደንት ኢማኑኤል ማክሮንን ፕሬዚደንት ኮሚሽን ኤውሮጳ ኡርሱላ ቮን ደር ላየንን ተራኺቡ ዘትዩ። ዞባውን ኣህጉራውን ጉዳያት ብሓፈሻ፣ ምምዕባል ቁጠባውን ንግዳውን ዝምድናታት ድማ ብቐንዱ ቀንዲ ዛዕባታት ናይቲ ርክብ ምንባሮም ተገሊጹ። ምምዕባል ዝምድና ክልቲኤን ሃገራት ኪኖ ንህዝብታት ክልቲኤን ሃገራት ዘለዎ ረብሓ ኣብዚ ተሃዋሲ ዓለማዊ ኩነታት ርግኣትን እወታዊ ጸዓትን ኣብ ምፍጣር ተራ ከም ዝህልዎ ፕሬዚደንት ሺ ጂንፒንግ ሓቢሩ። ኣብዚ ዑደትን ዝግበር ርክባትን ምሕዝነት ብምትራር ክልተኣዊ ፖለቲካዊ ምትእምማን፣ ስትራቴጂካዊ ርድኢትን ምትሕብባርን ኣብ ዝተፈላለየ ጽላታት ንምድልዳል ብወገን ቻይና ንዘሎ ቅሩብነት ድማ ኣነጺሩ። ፕሬዚደንት ሺ ድሕሪ ፈረንሳ ናብ ሰርቢያን ሃንጋርን ከምርሕ እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ከዘኻኽረኩም። ኮርፖሬሽን መድሃኒትን ናውቲ ሕክምናን ጠለብ ትካላት ጥዕና ንምምላእ ይሰርሕ ከም ዘሎ ገሊጹ። ብኮርፖሬሽን ጥሪት ዝራእትን ዝተመደባ ትራክተራት ኣብ ንኡስ ዞባ ባረንቱ ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ሎሚ ኣብ ዝተኻየደ ሳልሳይ መድረኽ ጂሮ ዲ ኢታልያ ቢንያም ግርማይ ሳልሳይ ወጺኡ። ፕሬዚደንት ፑቲን ሰራዊት ሃገሩ ካብ ኔቶ ክመጽእ ዝኽእል ስግኣት ንምብዳህ ተወሳኺ ልምምድ ከካይድ ኣዚዙ። ህንዲ ብቁጠባ ንጀርመንን ጃፓንን ቀዲማ ኣብ ሳልሳይ ደረጃ ክትስራዕ ከም እትኽእል ተኣሚቱ። ኣብ ፓኪስታን ዝወቕዐ ድሕሪ 1961 ዝበርትዐ ዝናብ ከቢድ ሰብኣውን ንዋታውን ክሳራ ኣውሪዱ። ስነብ ተዛዚሙሎ። ርሑስ በዓል ትንሳኤ እናበልኩም ምስ ተረፍ መደባት ኤሪ ቲቪ ሓድገኩም። ወገነይ ርሑስ።